ሰላም ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ድማ ናይ ወትሩ ትምኒተይ እዩ። ኣብ ዘለናዮ ድማ እግዚኣብሔር ሰላምን ቅሳነትን ክህበና እንዳተመነኹ፣ ከመይ ኣለኹም? ህይወት ከመይ ይገብር ኣሎ? ክራማት ቁሪ ከመይ ይገብረኩም ኣሎ? ኣብዚ እኮ ቁሩብ ቁሪ ኣሎ፣ ሓቂ ምዝራብ። ክሳብ ሕጂ ስኖው ኣይወረደን ዘሎ፣ ግን ቁሪ ኣሎ። ጃኬትና ተኸዲና ድሮ ክንከይድ ጀሚርና ኣለና። ብዝኾነ በብዘለናዮ ጽቡቕ ክንህሉ ድማ ናይ ወትሩ ትምኒተይ እዩ። ሎማዓንቲ ኣብ ዝሓለፈ ቪድዮ ሰሪሐዮ ዝነበርኩ ብዛዕባ ጸጉርኺ እንታይ ጌርክሉ ጽቡቕ ኮይንልኪ ጸጉርኺ፣ ጽቡቕ ጽቡቕ ዝተመነኽናለይ ካብ ልቢ የመስግነክን ንኹልኻትክን። እንታይ ትገብርሉ ንጸጉርኺ ቪድዮ ስርሕልና ዝበልክናኒ፣ ሎማዓንቲ ገለ ካብቲ ንዓይ ዝጠቐመኒ ወይ ንዓይ ዝጎድኣኒ፣ ንጸጉረይ ዘባላሸዎን ዘመሓየሾን ገለ ነገር ምሳኽን ሸር ክገብር ኢለ መጽየ ዘለኹ። ሎማዓንቲ ግን እንታይ ክብል ደሊ፣ ብሓፈሻ እዚ ጸጉሪ ጽቡቕ እዩ፣ እዚ ንጸጉሪ የንውሖ እዩ፣ እዚ ከም ዝገብሮ፣ እዚ ከም ዝገብሮ ኢለ ክሕሱ ኣይደልን እየ። ሓቂ ንምዝራብ ማለት እዩ፣ ሓሶት ክሕስወክን ኣይደልን እየ። ግን እንታይ እዩ፣ ሓደ ነገር ኣሎ ዝተረዳእክዎ፣ ጸጉርና ብፍላይ እቲ ብኣፍና ንበልዖ ንኸብድና ንጥቀመሉ ነገራት ኣብ ጸጉርና እንተጌርናዮ ጉድኣት የብሉን። ምኽንያቱ ኣብ ከብድና እውን ንኣብነት ኣቨካዶስ ንጥቀም ኢና፣ ንበልዕ ኢና፣ እንቋቑሖ ከምኡ ዝተፈላለየ ነገራት ማለት እዩ። እዚኦም ነገራት እዚኣቶም ኣብ ጸጉርና ክንገብሮም ከለና ጎዳእቲ ኣይኮኑን፣ ምኽንያቱ ንኸብድና ስለ ዘይጎድእዎ ማለት እዩ። ብዙሕ ግዜ ኣብ ደስተውዕሎ ዋላ ኣነ ካብቲ ጌጋታት ዝገብሮ ዝነበርኩ ናብ ጸጉርና ጥራይ ኢና ብብዝሒ ንግደስ ወይ ጸጉርና ክንገብር ዝኾነ ነገራት ዝተፈላለየ ነገራት ክንገባብረሉ ንፍትን። ግን ካብኡ ንላዕሊ ብኣፍና እውን፣ ብኣፍና ከብድናሲ ውፅኢት ናይ ገፅና ናይ ኩሉን ኣካላትና እያ። ስለዚ ብኣፍና ንእትዎ እውን ክንጥንቀቐሉ ዝበለፀ ኮይኑ ይስምዓኒ። እንታይ ንበልዕ፣ እንታይ ንሰቲ። ንኣብነት ካብቲ መዓልታዊ ንኣብነት ንግሆ ተሲአ ዝገብሮ ኣነ ሕጂ ንግሆ ማይ ኖርማሊ ማይ ናይ ግድን እየ ማይ ዝሰቲ። ሓንቲ ብኬሪ ምልእቲ ማይ ከምዚ ሓውሲ ለበጥ፣ ሕጂ ፀሓይ ሙቐት ስለ ዘየለ ዛሕሊ ስለ ዘሎ ሓውሲ ማይ ፀሓይ ዓይነት ማይ ይሰቲ። ከምኡ ድማ በዚኣ ሕጂ ንኣብነት እዚኣ ናይ 700 ሚሊ እያ። ብጣዕሚ ፈትዋ መዓት እየ፣ ዋላ ሕብራ ዋላ ገሊኣ። እዚኣ ሕጂ በዚኣ 700 ሚሊ እያ። ብጣዕሚ ነፊዐ እንተተባሂለ ሰለስተ ይሰቲ። ሰለስተ ከባቢ 2 ሊትሮን ገለን ይኾነለይ ኣሎ ማለት እዩ። እንድሕር ሓሚቐ ከዓ ሓንቲ ማለት እዩ። ኣብ ማእከላይ ከዓ ክልተ ማለት እዩ። ሕጂ ምስዚ ቁሪ ብዙሕ ማይ ኣይስተየልካ እንድዩ፣ ግን በዚአን ግን ሰለስተ ክሰቲ ኣለኒ ብውሕድ ማለት እዩ። ሰለስተ ተሰትየ ብጣዕሚ ፅቡቕ ማለት እዩ። ክልተ ሓደ እኮ ሓቂ ዘረባ ቁሩብ ድኽም ኢሉ ኣሎ። ክልተ ከዓ ዝበለፀ ማለት እዩ። 1 ሊትሮን ገለ ንኾነልካ ኣሎ ማለት እዩ። ብድሕሪኡ ንኣብነት ኣብታ ዝተሳእኩላ ማሳጅ ይገብረሉ ፀጉረይ። ኩሉ ክሳደይ ሕጂ ንኣብነት ኣነ ኣደቃቕሳይ ቁሩብ ብፍላይ ልበይ ወዲቐ ክድቅስ ከለኹ ተዓምፂፀ ክሳደይ ይዕምፀጥ እየ ብዙሕ ግዜ። ሕጂ ክሳደይ ይሕመኒ እዩ። እንታይ ይገብር? ማሳጅ ይገብረሉ። ፀጉረይ ኩሉ ብሓንሳብ ገይረ ማሳጅ ይገብረሉ ብስነ ስርዓት ማለት እዩ። ወይ ብኢደይ ይገብር ወይ ከዓ ማሽን ኣላትኒ እዚኣ ማለት እዩ። በዚኣ ገይረ ማሳጅ ይገብረሉ። እዚኣ ንኩሉ ጥዕምቲ እያ። ንኩሉ ነገር ዋላ ክሳድና ንምሙሉእ ዋላ ኣካላትና ካልእ ካልእ ነገራት ክንገብረላ ንኽእል ኢና ማለት እዩ። በዚኣ ወይ በዚኣ ገብር፣ እንድሕር ዘይደለኹ በዚኣ ክገብር ከዓኒ ብኢደይ ገይረ ዘይቲ ተጠቂመ ማለት እዩ። ሎማዓንቲ ገለ ካብቲ ንግሆ ንግሆ ዋላ ዝገብሮ ዘይቲ ንመሳጅ ክኾነኒ ከምዚ ፈሳሲ ዓይነት ዘይቲ ዝጥቀመሉ ከዓ ከርእየክን እየ ማለት እዩ። ካልእ እንታይ እዩ ብብዝሒ ዘስተውዓልኮ ከዓ ዝተፈላለየ ዓይነት ኬሚካላት ምግባር ኣብ ፀጉርና ካብ ቲንታ ጀሚርካ ማለት እዩ። ዝተፈላለየ ንዓይ ቀንዲ ቀንዲ ፀጉረይ ዘበላሸወለይ ቅድሚ 2 ዓመትን ፈረቓን ማለት እዩ፣ ናይ ሎሚ 2 ዓመትን ፈረቓን ዝተፈላለየ ሕብርታት ይገብረሉ ነይረ። 10 ግዜ ሻምቦ ይቕይር ነይረ። 10 ግዜ ዝተፈላለየ ዓይነት ፕሮዳክት በቃ ዘይገብረሉ ነገር ኣይነበረ። ብዙሕ ክሳራታት ከዓ ይኸስር ነይረ ማለት እዩ። ስለዚ ኣድላይ ኣይኮነ ስጋዕ ክንዱ ዝተፈላለየ ዓይነት ሻምቦታት። ንዓይ ዝሰርሓለይ ሻምቦ ንዓኺ ክሰርሓልኪ ይክእልኒ፣ ነቲ ሓንቲ ሓፍተይ ክሰርሓላ ይክእልኒ፣ ነቲ ሓንቲ ከዓ ክሰርሓላ ይኽእል። ስለዚ ሓንቲ ነገር ዝገዛእናያ፣ ንኣብነት ኣነ ዝጥቀመላ ሕጂ ሻምቦ እዚ ናይ ካንቱ ሻምፖ እየ ዝጥቀም። እዚ ኮንዲሽነር ዋላ እዚ ናይ ፍሪዝ መግበሪ እውን ኩሉ ካብዚ ናይ ካንቱ እየ ዝጥቀም። እዚ ሕጂ ከባቢ ዓመትን ገለን ተጠቂመሉ ኣለኹ ማለት እዩ። እዚ ሕጂ ኣብ ዝኾነ ክንረኽቦ ንኽእል ኢና። እዞም ናይ ጀርመን ኣብ ዴም ክንረኽቦ ንኽእል ኢና። እቶም ካልኦት ከዓ ኣብ እንዳ ሓበሻ እውን ኣሎ። እዚ ሕጂ ዓመትን ፈረቓን ተጠቂመ ኣለኹ። ብጣዕሚ ፅቡቕ ኮይኑ ረኺበዮ። ፅቡቕ እዩ ንክንጥቀመሉ እንድሕር ተሰማሚዕና ማለት እዩ። እንተዘይተሰማሚዕና ግን ድሰማምዓና፣ ንኣብነት ሓንቲ ሻምፖ ገዚእና ምስ ኮንዲሽነሩ ኣትሊስት 3 ወርሒ ክንጥቀመሉ ክንክእል ኣለና፣ ውፅኢቱ መታን ክንሪኦ። ኣብ ርእሲ ርእሲ ስኢና እንድሕር ንቀያይር ኮይና ግን ክሰማምዓና ኣይክእልን እዩ። ብፍላይ ከምዚ ካብ ኬሚካል ፍሪ ዝኾነ ሻምፖታት ክንጥቀም ኣለና። እዚ I don't know፣ ኣነ ስለ ዝተሰማምዓኒ ኣለዎ ድዩ ኬሚካል ዋላ ገለ ቸክ ከይገበርኩ እየ ከማን ገዚአዮ፣ ግን ፅቡቅ ተሰማሚዕኒ ንፀጉረይ ማለት እዩ። ከምኡ ድማ እዚኣ ድገበርኳ ዘይቲ ኣብ ገዛ ድሰራሕኳ ናይዚ ዘይቲ ማለት እዩ። ኣነ ሕጂ ባዕልኽን ክትገብራ፣ ምክንያቱ ግዜ ክቁጥብ ስለ ዝደለኹ፣ ናይ ኮኮናት ኦይል ዘይትን ብሮዝማሪ እዚ ማለት እዩ። ከምዚኣን ክልተ ሓባ ተጠቂመ ኣብዚኣ ማለት እዩ። ዘይቲ ገይረዮ ሓደ ከባቢ ፍርቂ ሰዓት ወይ 40 ደቂቕ ብዝሕል ዝበለ ማይ ጌርና ክነውዕዮ ክነፍልሖ ንኽእል ኢና። ነውዕዮ ማለት እዩ። ዋላ ኣብ ማይ ጌርና፣ ንኣብነት ውዑይ ማይ ጌርና ኣብኡ ከዓ ኮፍ ክነብሎ ንኽእል ኢና። ንዓና ከም ዝጥዕመና ከም ዝምችኣና ጌርና ክንገብሮ። ኣነ ግን እንታይ ገይረ፣ ነዚ ቆራሪፀ ነዚ ገምጢለ ማለት እዩ ኣፍሊሐዮ። ሕጂ ነዚ ዝሓለፈ ቅድሚ ወርሒ ስለ ዝሰራሕኩዎ ኣጋጣሚ እዚ ጥርሙዝ ስለ ገዛ ስለ ዝፀንሐ እንታይ ዝበሃል ደርእየክን ዘለኹ፣ ባዕልክን ክትገብርኦ ስለ ትኽእላ ኢለ፣ ነቲ ግዜ ከዓ እንታይ ዝበሃል ሴፍ ክንገብር ማታን። ነዚአን ከምዚኣ ጌርክን ነዚኣ ዘይቲ እዚ ንምንታይ ጠቒምኒ እንድሕር ኢልና፣ ንዓይ እንድሕር ኣስተውዒልክናለይ ብብዝሒ ኣፍሮ እየ ዝገብሮ ነይረ ፀጉረይ። እዚ ማለት ከዓ መዓልታዊ ፀጉረይ ይሕፀቦ ነይረ። መዓልታዊ ቅድሚ 3 ወርሒ 4 ወርሒ ፀጉረይ ብጣዕሚ ሕማቕ ነይሩ። ከምዚ ገይረዮ ኖርማሊ ዝወፅእ፣ ሕጂ ረኣዮ ከምዚ ወፂኡ ዘሎ ማለት እዩ። ትንክፍ ኣቢለ እዚ ሕጂ ኖርማሊ ተመሓይሹ ዝዓይነቱ ማለት እዩ፣ ኣይወፅእን ዘሎ። ቅድሚ 3 ወርሒ ገለ ፀጉረይ ግን ብጣዕሚ ሕማቕ ነይሩ። ብጣዕሚ በቃ ሽቓቕና ብጣዕሚ ክምሽጥ ገለ ከለኹ ብጣዕሚ ፀጉሪ ይመልእ ነይሩ። ክሳብ ክቆርፆ እውን ወሲነ ነይረ ማለት እዩ። ኣብ ገለ እዋን ቅድሚ 3 ወርሒ በቃ ከልግሶ ኣለኒ ገለ ኢለ እንታይ ዝበሃል ገይረ፣ ግን ድሓር እስከ ከምዚ ኸ ዘይፍትኖ ገለ ኢለ እዚ እውን ርእየዮ ኣብ ኢንተርነት ገለ ክሰርሓ ምስ ረኣኹን እስከ ደይፍትኖ ኢለ ናይዚ ናይ ሮዝማሪ ከምኡ ድማ ናይ ኮኮናት ኦይል ገይረዮ ብጣዕሚ ፅቡቅ ለውጢ ርእየሉ። ንእሽተይ መዓልታዊ ንእሽተይ እንዳገበርኩ ይጥቀም እየ። ከምኡ ድማ እዚ ናይ ኣቨካዶ እዚኣ ሕጂ ዋላ እዚኣ ካብ ደመ ግዜያ እዚ ሕጂ ብዮ እዩ። እዚ ከዓ ፅቡቅ እዩ። ነዚኣ እውን እጥቀመላ እየ። ካብ ክልቲአን እየ ዝጥቀም። እዚ ሕጂ ኣብ ከምዚ ገይረዮ፣ ምክንያቱ ፈሳሲ ክኸውን ስለ ዘይክእል። ጨንኡ ከዓ ብጣዕሚ ጥዑም። ዋላ እቲ ቆፅሊ ከማን ገለገለ ቆፅሊ ኣየልገስክዎን ኣብኡ ኣሎ ማለት እዩ። እዚ ሕጂ በዚኣ ምልእትን ካልእ ከዓ ንእሽተይ ኮይናትለይ ማለት እዩ። እታ ከዓ ወዲአያ እዚኣ በዚኣ ሕጂ ካብዚኣ እያ ክገብር ሎማዓንቲ ክሓፅቦ ሓስብ ኣለኹ ፀጉረይ። ዝኾነ ግን ካብዛት ዋላ ዘይቲ ተጠቂመ ብፍላይ ክሓፅቦ እንድሕር ኮይነ ዘይቲ ኣጨፍጭፍ ኣቢለ ስቲም ይገብረሉ ፀጉረይ። ነዚ ናይ ስቲም እውን ተደሊኽን ኣለኒ ሊንክ ናይ ክልቲኡ፣ ዋላ ነዚ ናይ መሳጅ እንድሕር ደሊኽን ሊንክ ክገድፈልክን እየ ኣብኡ ማለት እዩ። ስለዚ እዚኣ ፈትና እዚኣ ናይ ሮዝማሪ፣ ምክንያቱ ሓደ እታ ዘይቲ maybe ብ4 ወይ 3 ፈረቓን 3.50 ወይ 4 ኢሮ፣ ምናልባት ሓን 4 ኢሮ ክትገዝኣ ትኽእላ ኢኽን። ብዙሕ ክቡር ኣይኮነን፣ ጎዳኢ ኸ ኣይኮነን፣ ወላ ሓንቲ ተኣሽሙ የብሉን። እቲ ሮዝማሪ ከዓ ከምኡ እንበልዖ መግቢ ስለ ዝኾነ ፀገም የብሉን። ከምዚኣ ጌርና ንፈትና። እዚአን ሕጂ ከባቢ ወርሕን ፈረቓን ከባቢ 2 ወርሒ ተጠቂመ ኣለኹ። ካብቲ ብብዝሒ ዝረግፍ ነበረ ፀጉረይ ኣዝዩ ኣዝዩ ተመሓይሹ ማለት እዩ። ስለዚ ነዚኣ ከዓ ክንጥቀመላ ፅብቕቲ እያ። ሎማዓንቲ ሓንቲ ቲፕስ ክበክን ከዓ ደልየ ኣለኹ። ሎማዓንቲ ኣብዚኣ እንታይ ገይረ ኣለኹ? ናይ ፅሟቕ ናይ ኣራንሺ፣ እዚ ከምዚ ንሪኦ ዘለና ቀጠልያ ከዓ ናዕናዕ እዩ፣ ናይ ናዕናዕ ማለት እዩ። ከምኡ ድማ ኣፕል፣ ናይ ኣፕል ፅሟቕ ገይረ። ከምዚ ከዓ ሕጂ ዳርጋ ኣብ ሰሙን ሰለስተ ግዜ ገለ ይሰቲ እየ። ምክንያቱ እቲ ናይ ናዕናዕ ቅድሚ ሕጂ ናይ ኢንፌክሽን ገለ ነይርኒ፣ ናይ ኩሊት ፀገም ነይርኒ እንድዩ። ሕጂ ናዕናዕ ምስ ሌሙን ምስ እንታይ ዝበሃል ጌርካ ፅቡቕ እዩ ገለ ኢላ ንኩሉ የፅርየልካ እዩ፣ ንደምካ ዋላ ነቲ ፀፀር ክስታይ ገብረልካ የፅርየልካ ኢላ ሓንቲ ሓፍቲ እያ ነጊራትኒ። ፈትየዮ፣ ግን እቲ ሌሚንን ጅንጅብልን ቁሩብ ንጋስትራይ ስለ ዘለና ሃሲኒ። ከምዚኣ ገይረ ግን እዚኣ ሓውሲ መግቢ ዓይነት እያ። እዚኣ ፈትና ኣብ ገዛኽን ብጣዕሚ ጥዕምቲ እያ። ካልኣይ ከዓ ፅሟቕ ከዓ ከምዚ ናይ ባኮ ከዓ እንተዘይገዛእና ፅቡቅ ዝተመረፀ ኣብ ገዛና ፅሟቕ ጌርና ብኡላ ንደቅና ተገበርና ፅቡቅ ኮይኑ ይስማዓኒ። ዋው ክጥዕም ማለት እዩ። ፈትና ኣብ ገዛ እሞ ንገራና ከመይ ኮይናትልክን። ንእሽተይ መዓር ተጌርና ኣለካ ፅቡቅ ማለት እዩ። ካልእ ንሎማዓንቲ ነዚ ሒዘልክ መፅየ ዘለኹ። ኣብቲ ቀፃሊ ከዓ እቲ ዝገብረሉ ማስክ፣ ንኣብነት ሽበት ፀጉርና ሽበት መሊእዎ እዩ ዘሎ፣ ብሽበት ተወዲእና ኣለና። ናይ ሽበት እውን ገለገለ ዝገብሮ ከዓ ኣሎ ኣብ ገዛ፣ ንዕኡ እውን ክገብረልክን ክፍትን እየ ብዝተኻእለ መጠን። ከምኡ ድማ መዓልታዊ ዝገብረለን ማስክ ኣብ ገዛ ዝጥቀመሉ ካብቲ ንበልዖ መግቢ ኣብ ቀፃሊ ክገብረልክን እየ። ሎማዓንቲ ግን ኩሉ ነገራት ንዓይ ከምዚ ንውሒለይ፣ ንዓይ ከምዚ ንውሒለይ ክብለክን ኣይደልን እየ። ምክንያቱ ንዓይ ዝጠቐመኒ ንዓኽን ከይጠቕመክን ይኽእል። ግን ብዝተኻእለና መጠን ኣብ ገዛና ንጥቀሞ፣ ንበልዖ፣ ንሰትዮ ነገራት እንተገበርና ንፀጉርና፣ ንገፅና ንባዕሉ ማስክ ተገበርና እቲ ዝበለፀ ኮይኑ ይስማዓኒ። ዝበለፀ ኮይኑ ይስማዓኒ። ከምኡ ድማ ኣብ ወርሒ ወላ ሓንቲ ግዜ ጫፍ ጫፉ እንተቆሪፅና ከዓ ፅቡቅ እዩ ክብለክን ፈቱ። እግዚኣብሔር ሰላም የብዝሓልና። ኣብዚ ለንቅነ ክልተ ስእሊ ፖስት ገይረ ኣለኹ፣ ናይ ስነ ጥበባዊት ኣዴና ርግኣት ተኽለ ከምኡ ድማ ናይ ዮናታን ዱላ። ክልቲኦም ብሕማም ምክንያት ይሳቀዩ ኣለዉ። በብዓቕምና ዘዘለና ወላ ሓንቲ ቅርሺ ትኹን ክንሕግዞም በዚ ኣጋጣሚ ድማ ከይረሳዕኳ ንዓ ክብላ ስለ ዝደለኹ ንሓግዞም ንደግፎም ብለኩም። እግዚኣብሔር ሰላም የብዝሓልና። ነዚ ነፊሱ ዘሎ ሰላም ድማ ሓቂ ክገብረልና፣ ክንሕጎስ ክንቀስን ተስፋ ገብር። እግዚኣብሔር ሰሰናዩ። እግዚኣብሔር ድማ ሰላም የብዝሓልና።